ኣብ ህይወተይ ወርሒ ሰነ ዓቢ ተዘክሮ ዘለዋ ዘይትርሳዕ ፍልይቲ ወርሒ እያ። ወርሒ ጽንዓትን ሓበንን፣ ወርሒ ጥልመትን ሓዘንን። እዚ ስለ ዝኾነት ድማ እየ ዓመት መጸ ናብ ዕለት 3 ወርሒ 6 2000 ዓመተ ምህረት ንድሕሪት ናብ ተዘክሮታተይ ተመሊሰ። ኣብዚ ሕጂ እዋን ኣብ ስደት ኮይነ ገለ ነቲ ናይ ሽዑ ሕሉፍ ዝኽርታተይ ንምሕዳስ ኣብ ዩትዩብ ዝተሰነደ ነገር እንተረኸብኩ ብምባል ሃሰስ ክብል እኳ እንተፈተንኩ፣ ቁርጽራጽ ቪድዮታት እንተዘይኮይኑ ዝኽርታተይ ከሐድሱ ዝኽእሉ ሰነዳትሲ ብፍጹም ክረክብ ኣይከኣልኩን። ነቲ ናይ ሽዑ ዝነበረ ጅግንነትን መስገደልን ዝሓለፎ ጅግና ሰራዊትና ዝገልጽ ሰነዳት ብዘይምርካበይ ብዙሕ ጓሂ ተሰማዓኒ። ካልእ እኳ ይትረፍ፣ እታ ብቓለ መሕትት ምሩኻት ወተሃደራት ኢትዮጵያ ዝተቐድሐት ብኣላሂሙና እትፍለጥ ቪድዮ፣ ከምኡውን ኣብቲ ግዜ እቲ ብጀጋኑ ሰብ ውዕሎ ሰራዊት ኤርትራ ዝተገብረ ቃለ መሕትት ደልየ፣ ግን ፈጺመ ክረኽበን ኣይከኣልኩን። እቲ እዋን እቲ ስርዓት ወያነ ዝተኸሽሓሉ፣ ብኣንጻሩ ኸኣ ጅግንነት ሰራዊት ኤርትራ ዝተመስከረሉ ፍጻሜ እዩ ነይሩ። እዚ ዝኣክል ዓቢ ጅግንነትን መስዋእትን ዝተፈጸመሉ ታሪኽ ከምኡ ኢሉ እኳ ክርሳዕ ስለ ዘይደለኹ፣ በዛ ንእሽተይ ጽሑፈይ ጀነራል ሰዓረ ብዝኽሪ ሰራዊት ዓሰብ ብዝብል ኣርእስቲ ተዘክሮታተይ ከካፍል ዝመረጽኩ። ዋላ እኳ ከም መወከሲ ነቲ ናይ ሽዑ ፍጻሜታት ዝገልጹ ጽሑፋት ኮነ ቪድዮታት ክረክብ እንተዘይከኣልኩ፣ ድሕሪ እቲ ኩነታት ብኣባላት ክፍለ ሰራዊት 19 ተደሪሳ፣ ብደርፊ ተሰንያ፣ ኣስማት ስዉኣትና እንዳረቑሐት፣ ውዕሎ ጅግንነቶምን ዘጋጠሞም ብድሆታትን ብግጥሚ እትገልጽ ቪድዮ ጥራይ ብምርካበይ ደጋጊመ ክሰምዓ ዝቐነኹ። ኣብ ከምዚ ዝበለ ከቢድ ብፍጹምን ክርሳዕ ዘይክእል ዝኽሪ ዓሰብ እንዳስተንተንኩ ከለኹ እዩ እምበኣር፣ ጀነራል ሰዓረ መኮነን መይቱ ዝብል ዜና ምስ ናይ ሕሉፍ ታሪኽ ህይወቱ ኣብ ቢቢሲ ትግርኛ ኣብ ፌስቡክ ዝሰማዕኩ። ከም ሰብ መጠን ሞት ናይ ዝኾነ ወዲ ሰብ ዘሕዝነንን ዘጉህየንን እኳ እንተኾነ፣ ሞት ጀነራል ሰዓረ መኮነን ግን ናብ ናይ 2000 ዓመተ ምህረት ኩነታት ግንባር ዓሰብ ቡሬ ንኽምለስ እዩ ደሪኹኒ። ምኽንያቱ ኣብቲ ግዜ ውግእ ጀነራል ሰዓረ መኮነን ኣዛዚ ግንባር ዓሰብ ስለ ዝነበረ፣ ምስ ዝኽርታተይ ብዙሕ ዘተሓሕዝ ፍጻሜታት እዩ ዘለዎ። ጀነራል ሰዓረ መኮነን ከም ሓደ ጀነራል መጠን ኣብ ልዕሊ ሰራዊትና ንምዕዋት ሃንደበትነት ተጠቂሙ ንጥፍኣትና ዝከኣሎ ዘበለ ነገር ዝፈተነ፣ ከም ሳዕቤኑ ኸኣ ብዙሓት ኤርትራውያን መንእሰያት ምእንቲ ሃገር ህይወቶም ዝወፈዩ። ዋላ እኳ ንሱን ሰራዊቱን ዝከኣሎም ዘበለ እንተፈተኑ፣ ብፍጹም ግን ክዕወቱሉ ኣይከኣሉን። ኣብቲ ሽዑ እዋን ብመሰረት ሕጊ ዓለም ምርኩስ ብምግባር፣ ካብቲ ቀዋሚ ድፋዕ ቡሬ 71 ብዘይ ዝኾነ ጸቕጢ ብላዕለዎት ኣዘዝቲ ሰራዊት ኤርትራ 25 ኪሎ ሜተር ጥራይ ንድሕሪት ክስሕብ ተኣዚዙ ከብቅዕ፣ ኣብ ሰጣሕ ጎልጎል 35 ኪሎ ሜተር ዝኣክል እዩ ንድሕሪት ካብቲ ቀንዲ መሬት ኤርትራ ዝሰሓበ። ምስቲ ናይ ሽዑ ዝነበረ ኩነታት ርሱን ሃገራውነት፣ ብዙሕ መንእሰይ ነቶም ናይቲ እዋን ሓለፍቲ፣ "ስለምንታይ ኢኹም ካብቲ ቀንዲ ስትራቴጂካዊ ድፋዕና ኣውጺኹም ኣብዚ ሰጣሕ ጎልጎል ምስ መሪር ጸሓይ መዕቆቢ ይኹን ዋላ እውን መጽለሊ ዘይብሉ ትጉሕፉና?" እንዳበለ ብድፍረት ዝሓትት ዝነበረ። እቲ ሽዑ ዝተዋህበ መልሲ ግን፣ እዚ ኢንተርናሽናል ሎው ኮይኑ፣ ወያነ እውን ብጊደኣ ካብቲ ሒዞሞ ዘለዉ ድፋዕ 25 ኪሎ ሜተር ንድሕሪት ከንሳሕብ እዩ ዝብል ነቲ ብተደጋጋሚ ዝቐርበሎም ዝነበረ ሕቶ መልሲ ሓለፍትና እዩ ነይሩ። ሰራዊት ወያነ ግን ይትረፍዶ 25 ኪሎ ሜተር ንድሕሪት ከንሰሓብሲ፣ ነዛ ንእሽተይ ዕረፍቲ እውን ክህበና ኣይከኣለን። ነቲ ንሕና ዝነበርናሉ ዘይምቹእ ኩነታትን ስትራቴጂካዊ ቦታን ብምግንዛብ እምበኣር እዩ ከም ሓደ ዓቢ ዕድል ተጠቂሙ ጀነራል ሰዓረ መኮነን እግሪ እግርና ብምስዓብ ኣብ ልዕሌና ከቢድ ክሳራታትን ህይወት ብዙሓት መንእሰያትን ዝወሰደ። ሰራዊትና ብሕጊ ዓለም ትብል ቃል ተዛንዩ፣ ሰራዊት ወያነ ካብቲ ሒዝዎ ዝነበረ 25 ኪሎ ሜተር ንድሕሪት ክስሕብ እንዳተጸበየ እንከሎ እምበኣር እዩ ኣብ ሰጣሕ ጎልጎል ብዘይ ዝኾነ መከላኸሊ ድፋዕ ወራር ዝጀመረ። ዋላ እኳ ንሶም ሕጂ ኢና ንዕወተሎም ብምባል ተሃንዲዶም እንተመጹ፣ ብቕዓት ሰራዊትና ግን ከም ከውሒ ብምትራር ነቲ ብፍጹም ክሕሰብ ዘይከኣል ከቢድ ኩነታት ሓቦን ተጻዋርነትን ብምግባር ካብ ዕለት 3 ክሳብ ዕለት 10 ብዘይ ምቁራጽ ስኑ ነኺሱ ንሸውዓተ መዓልታት ብዘይ ረዳትን ብዘይ ኣጽዋርን ኣትኪሉ ዝተዋግአ። ኣብቲ ግዜ ወራር ብወገን ሰራዊት ኢትዮጵያ ዘይዓጠቖ ይኹን ዘይተኮሶ ዓይነት ብረት ብፍጹም ኣይነበረን። ዋላ እኳ ሰራዊትና ዘይተጸበዮን ዘይሓሰቦን መስዋእትን ስንክልናን ብጾቱ እንተጋጠሞ፣ ሰራዊት ጀነራል ሰዓረ ግን ኣደዳ ሞትን መቑሰልትን ምምራኽን ኮይኑ ተበታቲኑ ናብታ ዝተበገሰላ ቦታ ሃዲሙ ተመልሰ። እቲ ንዓይ ክሳብ ሕጂ ዝገርመኒ ነገር እንተሃልዩ እምበኣር፣ ኣብ ነፍሲ ወከፍ ጁባ ናይ ዝሞቱ ይኹን ዋላ እውን ዝተማረኹ ወተሃደራት ኮንዶም ምንባሩ እዩ። ንምንታይ ዳ ንኲናት እንዳኣተኹም ኣብ ነፍሲ ወከፍ ጁባኹም ኮንዶም ተማሊእኹም ዝመጻኹም ተባሂሎም ምስ ተሓተቱ፣ መራሕትና ኣብ ዓሰብ ብብዝሒ HIV ኤድስ ስለ ዘሎ ጥንቅቕ ኢልኩም ብኮንዶም ተጠቐሙ ኢሎምና ዝብል መልሲ ነበረ። ካብዚ ብዘይፍለ እውን መራሕቲ ናይቲ ወራር ዝነበሩ ሓለፍቶም ንብረት መንግስቲ ዝኾነ እንተረኺብኩም ናብ መንግስቲ ኣረክቦ፣ ንብረት ሲቪል እንተኾይኑ ግን ንዓኹም ከም ዝተባህሉ እቶም ምሩኻት ኑዛዜኦም ብምሃብ ማንም ዝፈልጦ ሓቂ እዩ። እቲ ብጀነራል ሰዓረ ዝእዘዝ ዝነበረ ሰራዊት ሓይሊ ደኣ ስኢኑ እምበር፣ ማዕረ ክንደይ ሕማቕ ሓሳብ ኣብ ህዝቢ ኤርትራ ክፍጽም ይሓስብ ከም ዝነበረ ፍጹም ዘጠራጥር ኣይኮነን። ብዝኾነ፣ ጀነራል ሰዓረ መኮነን ከም ኣንጻርና ዝዓጠቐ ጸላኢ መጠን፣ ህዝቢ ኤርትራ ግን ከም ፈታውን ጎረቤትን ህዝቢ ኢትዮጵያ ከምዚ ዓይነት ሕማቕ ሓሳብ ክሕሰበሉ ኣይምተገበአን። ኣብዚ ሕጂ እዋን ገለ ኤርትራውያን ኢና በሃልቲ፣ ብፍላይ ከኣ ንጅግና ጀነራል ስብሓት ኤፍሬም ኣብ ምምጻእ ናጽነት ካብቶም ዓቢ ኣበርክቶ ዝገበረን ክልተ ኣሕዋቱ እውን ህይወቶም ንስለ ሃገር ዝወፈዩን በዓል ዓቢ ቅያ እንዳጸረፉን ንጀነራል ሰዓረ መኮነን ከም ገባሪ ጽቡቕ ሓላይ ህዝቢ ኤርትራን ኣምሲሎም ኣብ ጽሑፎም ይኹን ኣብ ላይፍ ኮይኖም ንብዓት ሓርገጽ ክነብዑ ክትርኢ፣ እዞም ሰባት እምበርዶ ኤርትራዊ ስምዒት ኣለዎም እዩ ዘየብል ኣይኮነን። ብሞት ናይ ዝኾነ ሰብ ዝሕጎስ ድኹም ሰብ ጥራይ እኳ እንተኾነ፣ እዚ ኣብ ገሊኦም ዝረአ ዝንቡዕ ኣመለኻኽታ ግን ብፍጹም ቅኑዕ ኣይኮነን። ኣመል ከይተርፍ፣ ገለ ጠቕሊሎም ነቲ ሓቀኛ ታሪኽ ዘይፈልጡ የሕዋት፣ መጻወትቲ እቶም ሰብ ዕላማ ብምዃን፣ ዘይህግደፍ እዩ ኲናት ጀሚርዎ፣ ስለዝስ ክንሓዝነሉ ይግባእ ዝብሉና፣ ዓገብ፣ በቶም ኣብ ግንባር ዓሰብ ዝወደቑ ኣሕዋትና ኣይትጻወቱ። ኣብ ኲናት ዝወዓለ እኳ ይንገርካ ከም ዝበሃል፣ ካብ ስምዒት ወጺና ነቲ ሓቀኛ ታሪኽ ክንፈልጦ ንፈትን። ሕቶ ዝመለሽ ብፍቓድ እዩ ኣርሒቑ ዝገሽ። እውይ፣ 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 ንሱ እዩ ምንባር እቲ ናይ ክብሪ፣ ንሱ መንነት ነቢብካ ዘይጽገብ፣ ንሱ መንነት እቲ ናይ ክብሪ መዝገብ፣ ንሱ ታሪኽ እዩ ነቢብካ ዘይጽገብ። እውይ፣ ሕቶ ዝመለሽ ብፍቓድ እዩ ኣርሒቑ ዝገሽ። እውይ፣ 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 ንሱ እዩ ምንባር እቲ ናይ ክብሪ፣ ንሱ መንነት ነቢብካ ዘይጽገብ፣ ንሱ መንነት እቲ ናይ ክብሪ መዝገብ፣ ንሱ ታሪኽ እዩ ነቢብካ ዘይጽገብ።